رأي يوحنس معراف حادي اتقلتفو كخون زلوو نباروتو مأنت خريوم إلو أملاق زهابو نا يسوس كريستوس رأي بإيد ملأخو لإخون نباريو يوحنس هرأيو نسو نقال أملاخن نمسكر يسوس كريستوسن نتزر آيا زبالو كله مسكيرو ألو اتزبن كربا أيو أمو اتنزقال تنبيت اززنببن اتوم سمعوون نتأبو تتصحيفو زلوون زحلوون بصقان إيوم يوحنس نتناب إيسيا زلوها شوعات محبرات كابت زلون زنبرن زمتسن كابتو مابق بنصفانو زلو شوعات منافستن كابت أمون مسكرن بخرو موتاتن رئيس نقستاتن مدرز خونه يسوس كريستوس كا تسقان سلامن مساقاتكم يخون نوؤو نتزفكرنا زلو كاب حاتياتناون بدمو زحاصبنا نእግዚአብሔር አብኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘል ዓለም ንኡ ይኹን አሜን። እነሆ ብደበና ይመጽእ ኣሎ ኩለና ዓይንትን እቶም ዝወግእዎን ከኣ ክሪእዎ እዮም ብዘለዉ ዓሌታት ምድሩን ክበኽይሉ እዮም እወ አሜን። አልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእን ኩሉ ዝኽእል እግዚአብሔር አምላኽ ኣነ ዮሐንስ ሓውኹምን ኣብታ ኣብ ኢየሱስ ዘሎ ጸባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽን ምእንቲ ምስክር ኢየሱስን ኣብታ ጳጢሞስ እትበሃል ደሴት ነበርኩ ብመዓልቲ ጎይታ ብመንፈስ ኮንኩ ብድሕረይ ከኣ ነዚ እትርእዮ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶንን ሰሚርናን ጴርጋሞስን ቲያትራን ሳርዴስን ፊላዴልፊያን ሎዶቅያን ዘለዋ 7 ማሕበራት ስደዶ زيبل كم ناي ملخت زبله برتع دمص سمعكو نتي ززاربن زلو دمص خريخا ግልጽ በልኩ ግልጽ ምስበልኩን 7 ኦም ተቀንዴል ወርቅ ርኤኹ ኣብ ማእከል እቶም 7 ኦም ተቀንዴል ከኣ ክሳዕ እግሩ ተኸድነ ብቕናት ወርቅውን ክሳዕ ኣፍ ልቡ ተዓጥቀ ወዲ ሰብ ዝመስል ርኤኹ ርእሱን ጸጉሩን ጻዕዳ ከም ጸምሪ ጻዕዳውን ከም ኣስሓይታ እዩ ኣዒንቱን ከም ሃልሃርታ ሓዊ እየን ኣእጋሩ ከም ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ ድምጹን ከም ደሃይ ብዙሕ ማያት እዩ ኣብ የማናይ ኢዱ 7 ከዋሕብቲ ኣለዎ ካብ ኣፉን ክልተ ዝኣፉ በልሕ ሰይፊ ወጽእ ትርኢቱን ከምታ ብሓይል እተብርህ ፀሓይ እዩ ምስ ርኤኽዎ ድማ ከም ሞት ኮይነ ኣብ ኣእጋሩ ወደቕኩ ንሱ የማናይ ኢዱ ኣንበረለይ ከምዚ እናበለ ኣነ እትቀዳማይን እቲ ደሕራይን እቲ ህያውን እየ እሞ ኣይትፍራህ ሞይተውን ነበርኩ እንሆ ከኣ ንዘል ዓለም ህያው እየ መርሖ ሞትን ሲኦልን ከኣ ኣሎኒ እምበኣርሲ ነቲ ዝረኤኻዮን ነዚ ዘሎን ነቲ ድሕሪ ዝኸውንን ጸሓፎ ምስጢር እቶም ኣብ የማናይ ኢደይ ዝረኤኻዮም 7 ከዋኽብትን ናይተን 7 ኦም ተቐንዴል ወርቅን እቶም 7 ከዋኽብቲ እቲኣቶም መላእኽቲ እተን 7 ማሕበራት እዮም እተን 7 ኦም ተቐንዴልውን 7 ማሕበራት እየን معراف كلته نام ملأخ محبر إفيسون صحف إتا أب يماناي إيدو 7 ከዋኽብቲ ዝሓዘ ኣብ ማእከል እተን 7 ኦም ተቐንዴል ወርቁን ዝመላለስ ከምዚ ይብል ኣሎ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካን ነቶም ሓዋርያት ኢና ዝብሉ ከም ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ ትዕግስቲ ከኣ ኣሎካ ስለ ስመይ ኢልካውን ተጻወርካ ኣይሰልኬኻን ግናኸ ነታ ቀዳመይቲ ፍቕርኻ ሓዲካያ ኢኻ እሞ እዚ ረኺበልካ ኣለኹ እምበኣርሲኻባይ ከም ዝወደቕካ ዘክር እሞ ተነሳሕ ነቲ ቀዳማይ ግብሩን ግበሮ እንተ ዘይኮነስ ክመጸካ እንተ ዘይተነሳሕካውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳ ኣሎካ እዚ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ነቲ ስዕር ካብታ ኣብ ገነት ኣምላኽ ዘላኦም ህይወት ክበልዕ ክህቦ እየ ናብ መልኣኽ ማሕበር ሰሚርናውን ጸሓፍ እቲ ቀዳማይን ደሕራይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ ጸባኻን ድኽነትካን ግናኸ ሃብታም ኢኻ
صرف اتهم ايهود إنا زبلون جناخ محبر سيطان إيوم منبر ايهود ستيكونو افلت اللخو إنهم انت خدفتنوس ديابلوس نجليخاتكم نابيت ما أسر تخدر بيوم إيو عسرت معلتون تقاباخي رخبكم إيو أمو نتزمت أكا مكرا أي تفرحيو كسع موت أمونكون أنون أخلي الهيوت كهبكا إيه إذن زلاتو اتمنفس نمحبرات سيبلن زلو يسمع اتسعر بتخال أي موت أيكي قدان إيو نام ملأخ محبر بإرقاموس ون صحاف اتقل تزقافو بلح سيف زحازة خمزي بالألو أبي كم اتنبر مالت أبتناي سيطان زفان زلو مخانو افلت ألوخو أمو نسمي أتصنعك حسكايا ألوخا أبت سيطان زينبرلو نأنتيبوس نتأمون مسكري أما أكلكم بزقتلو ومعالتاتكوا نأمنتي أيك حد كيان نتأبك المدك إسرائيل مساتتين مقبار نتأوتات تحرده كيبالعونك من زرون نبالع زمهارو مهرو بلعام زحازو سلزلو خاقنا قرب نجر رخيبالك ألوخو كمون بزا مقرد إزياس نمهرو نيكولاويان زحازو ألوخا سلزي تنسح انت زي كونس قلتي فخمتس بسيفي عفيون كواقوم إيه إذن زلاتو اتمنفس نمحبرات سبلن زلو يسمع نتس سعر كابت السور مالناق هبو إيه سعادة أمن دما بزي اتقبلاس حاد أكوا زي فلطو أبتا أمن اتقاد تتصحف حد جسمك هبو إيه نام ملأخ محبر تياتراون تصحف اتغم هالهار تحاوز خونه أعين تزلوؤو أقارون زين صبارق أسراز ريبانوس يمسي ود أملاح كم زيبل ألو قبرخان فقرخان امنت كان أقلقلوت كان تعقستخان اتو قبرخاون كاب قدامايس دحراي خمز بزح افلت ألوهو قنا خانتا نبيوت إيه النا بلسي نتم أقلقلتي كي من زرون نتاوتات تسوي أخبالعن اتمهرومن اتسحتو من زلا إيزابيل نتا سبيت اتيا سق الكاميرا أي كارخي بالكا ألوهو ما انت تنصح إلي جيزي هيبياس نساقنا خابت مزرنا أخت نصح يدليتن إنه أنا أب عرات حمام كودغائية نتوم مسأز زموخا كابت قبر أنت زي تنسحس نام برتع صاباخ أتوام إيه ندق أعون بموت قتلهم إيه أنا لبن كلالي تنزمر مرمخانيكا مزلوا محبرات كفلتاين لنفس وكفكمون ككم قبركم كهبكم إيه أب تياتران نزلخم كلاتكم كالوتكنا نتمع مقصيدان كما ينساتهم زبلو زي فلتكمو إزم هرو إزن زيبلكم نأخاتكم سي كالو إصور آيز روكم من إيه إبلوكم ألغو كسا عزمت قدا نتزلوكم وأصنعكم حزوو نتز سعرن كسا مود أتاون قبريزي حلون سي كم تأنا خاب أبوي تقبلكو أبلع لقتم أحزاب كسلطنو إيه كم تأق حمريت السوابر غيرو نسو بترحات إنك قواسيوم إيو كوخب تصبحون كهبو إيه إذن زلاتو اتمنفس محبرات سبلن زلو يسمع معراف سلسته نام الأخ محبر سارديس ون صحاف اتي شوعات تمنافست أملاخن شوعات تخواخب تنزلوه كم زيب الألو أنا نقبرخا أفلتو ألوهو هياو تباهي الكات سمع ألوخا قناخا موت إيخا نقبرخا أبكن ما أملاخي ملؤ كوين أيرخبكون أمو نقوحكون نتوم كيموتو إلوم زلو خالقتون أبرتعيهم دقيم كمي جيركا خم التقبل كان كم سمع كان ذكر حلو وتنسحون انت زي نقحكاقنا كم سرا أخمت أكاية بينيتي ساعات كم زمت أكاون أيك تفلتن إيخا أب سارديسكنا خداونتهم زي تسيقو حيدة سمات اللوخا نساتهم بقعات إيوم أمو سعدا خداونتو تخدينو مساي كملالوسو إيوم إتس سعر كم وسعدا خداون تخدين إيو أنون نسمو كام مصحف هيوت أيك فحقون إيه أبكن ما أبوين أبكن ملأختون دما نسموخ أمانو إيه إذن زلاتو اتمنفس المحبرات زبلن زلو يسمع نام ملأه محبر فيلادلفيا ون صحاف اتقدس حقين يمرحو داويت زلوو نسو مسكفته حاد أكوازي عادسو نسو مسعادسو وخاء حاد أكوازي كفت كم زيبل ألو نقبرخا أفلتو ألوهو أغمخا حيدت إيو نقالي حالي خايو نسميون أيك حاد كيان أمو إنو حاد أكواخ عادسو زي خيل كفو دقه هبكا ألوهو
እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግና ኸይሕሱ ኣለዉ እምበር ኣይሁድ ስዘይኮኑ እህበካ ኣለኹ። እንሆ ንሳቶም ከም ዝመጹን ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቅርኩኻውን ከም ዝፈልጡን ክገብሮም እየ። ንቓል ትዕግስተይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካ እየ። ቀልጢፈ እመጽእ ኣለኹ። ሓደ እኳ ኣኽሊልካ ኸይዘርፈካስ ነቲ ዘሎካ ኣጽኒዕካ ሓዞ። ነቲ ስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ካብኣ ከቶ ኣይኪወፅእን እዩ። ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነታ ሓድሽ ስመይን ክጽሕፈሉ እየ። እዝን ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ናብ መልኣኽ ማሕበር ሎዲቅያውን ጸሓፍ። እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ። ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ምዃንካ ከምዚ ልብጥ ዝበለ ብምዃንካ ኣይ ምዉቕ ኣይ ዝሑል ኢኻ እሞ ካብ ኣፈይ ጥፍ ክብለካ እየ። ሃብታምን ፈሳስን እየ። ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓውት ጸረየ ወርቂ ካባይ ክትዕድግ ሕፍረት ዕርቃንካ ምእንቲ ክቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ ንዒንትኻ ክትኩሓለሉን ኩሕሊ ካባይ ክትዕድግ እመኽረካ ኣለኹ። ኣነ ነቶም ዘፍቅሮም ዘበሉ እገንሖም እቐጽዖምን እየ። ደጊም ቅና እሞ ተነሳሕ። እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምፀይ ሰሚዑስ ማዕጾ እንተኸፈተለይ ናብኡ ኸኣቱ ምስኡ ኸ ክድረር እየ። ንሱ እውን ምሳይ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ ነቲ ስዕር ኣብ ዝፋነይ ምሳይ ክቕመጥ ክህቦ እየ። እዚ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ምዕራፍ 4 ድሕሪዚ ድማ እንሆ ኣብ ሰማይ ክፉት ደገ ርኤኹ። እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ኸኣ ድሕሪ ሕጂ ዝኸውን ነገር ከርኤካስ ነጀው ደይ በለኒ። ሽዑ ብመንፈስ ኮንኩ። እንሆ ድማ ኣብ ሰማይ ዝፋን ተነቢሩ። ኣብቲ ዝፋን እውን ሓደ ተቐሚጡ ነበረ። እቲ ተቐሚጥዎ ዝነበረ ኸኣ ትርኢቱ እምኒ ያስጲስን ሰርድዮስን ይመስል። ነቲ ዝፋን ድማ ስመራግድ ዝመስል ቀስቲ ደበና ከቢቦ ነበረ። ኣብ ዙርያ እቲ ዝፋን ከኣ 24 ዝፋናት ኣብቲ ዝፋናት እውን ጻዕዳ ክዳውንቲ እትኸድኑ ኣብ ርእሶም ከኣ ኣኽሊል ወርቂ እተኸለሉ 24 ሽማግሌታት ተቐሚጦም ርኤኹ። ካብቲ ዝፋን ከኣ መባርቕን ደሃያትን ነጎዳታትን ወፀ። ኣብ ቅድሚ እቲ ዝፋን ከኣ 7 መብራህቲ ሓዊ ይነድድ ነበረ። ንሳቶም እቶም 7 መናፍስቲ ኣምላኽ እዮም። ኣብ ቅድሚ እቲ ዝፋን ድማ ከም ባሕሪ መረፅን ዝኾነ ክሪስታል ዝመስል ኣሎ። ብቅድሚቶምን ብድሕሪቶምን ኣዒንቲ ዝመልኦም 4 እንስሳውን ኣብ ማእከል እቲ ዝፋንን ኣብ ዙርያ እቲ ዝፋንን ኣለዉ። እቲ ቀዳማይ እንስሳ ኸኣ ኣንበሳ ይመስል። እቲ ካልኣይ እንስሳ ድማ ብዕራ ይመስል። እቲ ሳልሳይ እንስሳ ኸኣ ከም ገጽ ሰብ ዝመስል ገጽ ኣለዎ። እቲ ራብዓይ እንስሳውን ዝነፍር ንስሪ እዩ ዝመስል። እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም። ብዙርዮምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ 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 እዩ ይብሉ። እቶም እንስሳ ነቲ ኣብ ዝፋን ተቐመጠ ንዘለዓለም ዓለም ሕያው ኮይኑ ዝነብር ክብርን ስብሓትን ምስጋናን ክሂብዎ ከለዉ እቶም 24 ሽማግሌታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታናን ኣምላኽናን ንብዘሎ ንስኻ ፈጠርካዮ ስለ ፍቓድካውን ኮይኑን ተፈጢሩን እዩ እሞ ንስኻ ኽብርን ስብሓትን ስልጣንን ንምውሳድ ብቑዒኻ እናበሉ ነትን ዘለዓለም ዓለም ሕያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዝፋን ይድርብዩ ኣለዉ። ምዕራፍ 5 ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጡን ብወፃኢውን ተጻሒፉ
بشبعة محتم التحاتم مصحف رئيخو حادة برتع ملأخ دما نزي مصحف إزخ قنصلو نمحتمون كفتحو زبقع من ألو إلو ببرتع دمزخ جرح كالو رئيخو نت مصحف اتخ قنصلو ويس كرئيو أب سماي ويس أم مدري ويس أب تحت مدرين حادة أكوا أيتخالون أنا دما نت مصحف زقنصلو ويس زرئيو بقو حادة أكوا سلزي ترخبه بزح بخيخو كابتم شماغليتات حادة دما أيتبكي إنه اتخاب نجد يهودا زخون أنبسا اتسور داويت نت مصحف كقنصلون نت شبعة محتمون كفتحون سعيرو ألو بلني أما أكل اتزفانن اتم 4 انسسان أما أكل اتم شماغليتاتن تحاريدوهم زنبر زمسل قنشل دو إلو رئيخو نسو شبعة تقرنن شبعة عينن ألوو نساتهم كأ اتم نابزلا مدر تلعكو شبعة منافست أملاخ إيوم نسو مزيو نت مصحف كامي مانيتي إيد اتأب زفان تقمت وسدو نت مصحف مس وسدو خأ اتم 4 انسسان اتم 24 شماغليتاتن نفس وكفهم مسنقون عطان زملئ صواع ورقن حيزوم ازي دما ጸሎት اتم قدسات إيو أب قدم እቲ ገንሸል ተደፍኡ ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገቢርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ርኤኹ ድማ ኣብ ዙርያ እቲ ዙፋንን እቶም 4 እንስሳን እቶም ሽማግሌታትን ከኣ ድምፂ ብዙሓት መላእኽቲ ሰማዕኩ ቁጽሮም ድማ ኣላፍ ጊዜ ኣላፍ ኣሻሕ ጊዜ እውን ኣሻሕ እዩ ዓው ብዝበለ ድምፂ ከኣ እቲ እትሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሰን ክወስድ ብቑዕ እዩ በሉ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉውን በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ እቶም 4 እንስሳ ከዓ ኣሜን በሉ እቶም ሽማግሌታት እውን ፍግም ኢሎም ሰገዱ ምዕራፍ 6 እቲ ገንሸል ካብቲ 7 ማሕተምሲ ሓደ ምስ ፈትሐ ከዓ ርኢኹ ሓደ ከም ደሃይ ነጉዱ ዝበለ ድማ ንዓ እሞ ርአ ክብል ከሎ ሰማዕኩ ርኤኹ እውን እንሆ ኣንበላይ ፈረስ እቲ ተቐሚጥዎ ዘሎ ድማ ቀስቲ ኣለዎ ኣኽሊል እውን ተዋህቦ እናሰዓረስ ክስዕር ከዓ ወፀ ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ንዓ እሞ ርአ ክብል ከሎ ሰማዕኩ ካልእ ሓመር ፈረስ ድማ ወፀ ነቲ ተቐሚጥዎ ዘሎ ከዓ ንሓድሕዶም ምእንቲ ክቃተሉስ ንሰላም ካብ ምድሪ ኸርሕቓ ተዋህቦ ዓብዩ ሰይፉ እውን ተዋህቦ ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ንዓ እሞ ርአ ክብሎ ከሎ ሰማዕኩ ርኤኹ እውን እንሆ መጋል ፈረስ እቲ ተቐሚጥዎ ዘሎ ከዓ ኣብ ኢዱ ሚዛን ኣለዎ ኣብ መንጎ እቶም 4 እንስሳ ድማ ከም ድምፂ ዝበለ ሓደ ኮይኒክስ ስርናይ ብዲናር 3 ኮይኒክስ ስገም ከዓ ብዲናር ዘይትን ወይንን ኣይትጉዳእ ክብል ከሎ ሰማዕኩ ነቲ 4ይ ማሕተም ምስ ፈትሖ ከዓ ድምፂ እቲ 4ይ እንስሳ ንዓ እሞ ርአ ክብል ከሎ ሰማዕኩ ርኤኹ እውን እንሆ ቡላ ፈረስ ምስ እቲ ተቐሚጥዎ ዘለውን ሞት እዩ ሲኦል ከዓ ይስዕቦ ብሰይፍን ጥሜትን ፌራን ብኣራዊት ምድርን ገይሮም ን4ይ ኣፍ ምድሪ ክቐትልዎ ስልጣን ተዋህቦም ነቲ 50ይ ማሕተም ምስ ፈትሖ ከዓ ነፍሳት እቶም ስለ ቃል ኣምላኽን ስለቲ ዝነበሮም ምስክርን እትሓርዱ ኣብ ትሕቲ መሰውእ ርኤኹ ዓው ብዝበለ ድምፂ ከዓ ወቅዱስን ሓቀኛን ጎይታ ክሳዕ መኣሲኻ ዘይትፈርድ ነቶም ኣብ ምድሪ ዘለዉኻ ክሳዕ መኣሲኻ ሕነ ደምና ዘይትፈድዮም እናበሉ ጠርዑ ንነፍሲ ወከፎም ድማ ጻዕዳ ክዳን ተዋህቦም እቶም ከማታቶም ክቐትሉ ዘለዎም ብጾቶም ባሮትን ኣሕዋቶምን ክሳዕ ዝምልኡ ከዓ ገና ቁርብ ዘመን ክዓርፉ ተባህለሎም ነቲ ሳልሳይ ማሕተም ምስ ፈትሖ ከዓ ርኤኹ እሞ ብርቱዕ ምንቅጥቃጥ ምድሪ ኾነ ፀሓይ ከም ወጮ ጸለመት ወርሑን ብዘላ ከም ደም ኮነት ኦም በለስ ብርቱዕ ንፋስ ሰሰው ምስ በለ ነቲ ዝጉዐ ፍሬኣ ከም እተርግፍ
ከምኡ ከዓ ከዋኽብቲ ሰማይ ኣብ ምድሪ ወደቑ ሰማይ እውን ከም ዝጥቕለል ክታብ ኣግለሰ ዘለዎ ኣኽራንን ደሴታትን ካብ ስፍርኦም ገዓዙ ነገስታት ምድርን መሳፍንትን ሓላቑ ኣሽሓትን ሃብታማትን ሓያላትን ኩሎም ባሮትን ጭዋታትን ኣብ ጉድጓድን ኣብ በዓትታትን ኣኽራንን ተሓብኡ ንኽራንን ነኻውሕን ድማ ካብ ገጽተ ኣብ ዝፋን ተቐሚጡ ዘሎን ካብ ቁጣዓ እቲ ገንሸልንሲ ኣብ ልዕሌና ወዲቕኩም ከውሉና በልዎም እቲ ዓባይ መዓልቲ ቁጥዖም መጽያ እያ እሞ መንከ እዩ ደው ኪብል ዘይኽእል ምዕራፍ 7 ድሕርዚ ድማ 4 መላእኽቲ ኣብ 4 ማእዝን ምድሪ ደው ኢሎም ኣብ ምድሪ ወይስ ኣብ ባሕሪ ኣብ ኦም ዘበለውን ንፋስ ከይነፍስ ነቶም 4 ንፋሳት ምድሪ ሒዞምዎም ርኢኹ ማሕተም እቲ ህያው ኣምላኽ ዘለዎ ካልእ መልኣኽ እውን ካብ ምብራቕ ፀሓይ ክወፅእ ከሎ ርኢኹ ንሱ ከዓ ነቶም ምድርን ባሕርን ክጎድኡ ተዋህቦም 4 መላእኽቲ ብብርቱዕ ድምፂ ፀውዖም እሞ ነቶም ባሮት ኣምላኽና ኣብ ገግንባሮም ክሳዕ እናሓትሞምሲ ምድሪ ወይስ ባሕሪ ወይስ ኣእዋም ኣይትጉድኡ በለ ቁፅሪ እቶም ሕቱማት ድማ ሰማዕኩ ካብ ዘሎ ነገድ ደቂ እስራኤል 144,000 ሕቱማት ካብ ነገድ ይሁዳ 12,000 ተሓትሙ ካብ ነገድ ሮቤል 12,000 ካብ ነገድ ጋድ 12,000 ካብ ነገድ ኣሴር 12,000 ካብ ነገድ ንፍታሌም 12,000 ካብ ነገድ ምናሴ 12,000 ካብ ነገድ ስምዖን 12,000 ካብ ነገድ ሌዊ 12,000 ተሓትሙ ካብ ነገድ ይሳኮር 12,000 ካብ ነገድ ዛብሎን 12,000 ካብ ነገድ ዮሴፍ 12,000 ካብ ነገድ ቢንያም 12,000 ተሓትሙ ድሕርዚ ድማ ርኢኹ እኖ ካብ ኩሎም ኣህዛብን ዓሌታትን ህዝብታትን ካብ ዘሎ ቋንቋታትን ተኣከቡ ሓደ እኳ ክቆፅሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨንፈር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኢኹ እሞ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግሌታትን እቶም 4 እንስሳን ቆሙ ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን ውዳሰን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ ካብቶም ሽማግሌታት ሓደ ድማ እዞም ጻዕዳ ክዳውንቲ እትኸድኑስ እንታወት እዮም ካበይ ከመፁ ኢሉ ሓተተኒ ኣነ እውን ጎይታይ ንስኻ ትፈልጥ በልክዎ ንሱ ከዓ እዚኣቶም ካብቲ ብርቱዕ ፀበባ ዝመፁ እዮም ንኽዳውንቶም ከዓ ብደም እቲ ገንሸል ሓፂቦም ኣጻዕደው ስለዚ ኣብ ቅድሚ እቲ ዝፋን ኣምላኽ እዮም ኣብታ መቕደስ እውን ለይትን መዓልትን የገልግልዎ ኣለዉ እቲ ኣብቲ ዝፋን ተቐሚጡ ዘሎ ከዓ ንድንኳኑ ኣብ ልዕሊኦም ክተኽሎ እዩ እቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮም ናብ ዓሌታት ማይ ህይወት ከዓ ስለ ዝመርሖም ኣምላኽ እውን ካብ ዓይንቶም ንብዓት ዘበለ ክደር ዘሎም እዩ እሞ ደጊምሲ ኣይክጠምዩን ኣይክፀምኡን እዮም ፀሓይን ሃሩርን ድማ ከቶ ኣይክረኽቦምን እዩ በለኒ ምዕራፍ 8 ነቲ ሰብዓይ ማሕተም ምስ ፈትሖ ከዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ርኢኹ 7 መለኸት እውን ተዋህቦም ካልእ መልኣኽ እውን መጽእ እሞ ጽንሃኽ ወርቂ ሒዙ ኣብ መሰውኢ ደው በለ ነቲ ጸሎት ኩሎም ቅዱሳት ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኡ ወርቂ ምእንቲ ክስውኦ ከዓ ብዙሕ ዕጣን ተዋህቦ እቲ ትኪ ዕጣን ከዓ ምስ ጸሎት እቶም ቅዱሳት ኮይኑ ካብ እቲ መልኣኽ ናብ ቅድሚ ኣምላኽ ደየበ እቲ መልኣኽ ድማ ጽንሃኽ ወሲዱ ካብ ሓዊ እቲ መሰውኡ መልኦ ናብ ምድሪ እውን ደርበዮ ነጎዳታትን ጭራሓታትን በርቅታትን ምንቅጥቃጥ ምድርን ከዓ ኾነ እቶም 7 መለኸት ዘለዎም 7 መላእኽቲ ድማ መለኸት ኪነፍሑ ተዳለዉ እቲ ቀዳማይ መልኣኽ መለኸት ነፍሐ እሞ ደም እትሐሶ በረድን ሓውን ኮነ ናብ ምድሪ እውን ተደርበየ ሲሶ ምድሪ ከዓ ነደደ ሲሶ ኣእዋምን ነደደ ብዘሎ ለምለም ሳዕሪ ድማ ነደደ እቲ ካልኣይ መልኣኽ እውን መለኸት ነፍሐ ከም ከረን ዝበለ ነዳዲ ሓዊ ድማ
ናብ ባሕሪ ተደርበየ ሲሶ ባሕሪ ኸኣ ደም ኮነ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ ሲሶ መራኽቡን ጠፍኣ እቲ ሳልሳይ መልኣኽ ከዓ መለኸት ነፍሐ ዓብዪ ኮኸብ ከም መብራህቲ እናደደደ ካብ ሰማይ ወደቐ ኣብ ሲሶ ርባታትን ዓይኒ ማያትን ከዓ ወደቐ ስም እቲ ኮኸብ ድማ ምረት እዩ ይበሃል ሲሶ እቲ ማያት ከዓ መረረ መሪር ብምዃኑ እውን ብሰሪ እቲ ማይ ብዙሓት ሰብ ሞቱ እቲ ራብዓይ መልኣኽ እውን መለኸት ነፍሐ ሲሶኦም ምእንቲ ክጽልምት መዓልቲ ሲሶኣ ምእንቲ ከይበርህሲ ለይቲ እውን ከምኣ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዐ ርኤኹ ድማ ሓደ ንስሪ ኣብ ማእከል ሰማይ ክዝንቢ ዓው ብዝበለ ቓል እውን ብሰሪ እተን ተሪፈን ዘለዋ ደሃይ መለኸት ናይቶም መለኸት ኪነፍሑ ዘለዎም ሰለስተ መላእኽቲ ነቶም ኣብ ምድሪ ዝነቡ ዘለዉ ወይልኦም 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 ኪብል ከሎ ሰማዕኩ ምዕራፍ 9 እቲ ሻምናይ መልኣኽ ድማ መለኸት ነፍሐ ኮኸብ ከዓ ካብ ሰማይ ናብ ምድሪ ክወድቕ ከሎ ርኤኹ መርሖ ዓሚቕ ዔላ እውን ተዋህቦ ነቲ ዓሚቕ ዔላ ድማ ኸፈቶ ካብቲ ዔላ ከዓ ከም ትኪ ዓብዪ እቶን ዝመስል ትኪ ወፀ ብትኪ እቲ ዔላ ድማ ፀሓይን ኣየርን ጸልመተ ካብቲ ትኪ ድማ ኣንበጣ ናብ ምድሪ ወፀ ከምቲ ንዕር ቅርቢታት ኣብ ምድሪ ስልጣን ዘለዎም ከዓ ስልጣን ተዋህቦ ንኡ እውን ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር ኣብ ምድሪ ንዘሎስ ንሳዕሪ ወይስ ለምለም ንዘበለ ወይስ ንእዋም ኣይትጉዳኣዮም ተባህለሉ 5 ወርሒ ደኣ ክሳቕዮም እምበር ከይቀትሎም እውን ተዋህቦ እቲ ስቃዮም ከም ስቃይ ዕንቅርቢት ንሰብ ክትነክስ ከላ እዩ በተም መዓልታት እቲኣተን ሰባት ንሞት ክደልይዎ እሞ ኣይኪረኽብዎን እዮም ምሟት እውን ኪምነዩ እዮም እቲ ሞት ግና ኻባታቶም ኪሃድም እዩ ትርኢት እቲ ኣንበጣ ድማ ንውግእ ተዳለዉ ኣፍራስ ይመስል ኣብ ርእሱን ኣኺላት ወርቂ ዝመስል ኣለዎ ገጹ ከዓ ከም ገጽ ሰብ እዩ ከም ፀጉሪ ኣንስቲ ዝበለ ፀጉሪ ድማ ኣለዎ ኣንስናኑ እውን ከም ኣስናን ኣናብስ እዩ ድርዒ ሓፂን ዝመስል ድርዒ ከዓ ኣለዎ ደሃይ ኣኽናፉ እውን ከም ደሃይ ሰረገላታት ናብ ውግእ ዚጋልቡ ብዙሓት ኣፍራስ እዩ ከም ጭራ ዕንቅርቢት ዝመስል ጭራን ሕንዝን ኣለዎ ንሰብሲ 5 ወርሒ ክወድኦም ከዓ ኣብ ጭርኡ ስልጣን ኣለዎ ንጉስ ኣለዎ ንሱ መልኣኽ መዓሙቕ እዩ ስሙ ብዕብራይስጢ ኣባዶን እዩ ብጽርእ ከዓ ስሙ ኣጶልዮን ይበሃል እቲ ቀዳማይ ወዮ ሓሊፉ ድሕሪዚ ከዓ እንሆ ገና ክልተ ወዮ ይመጽእ ኣሎ እቲ ሳሳይ መልኣኹን መለኸት ነፍሐ ካብተን 4 ቐርኒ ናይቲ ኣብ ቅድሚ ኣምላኽ ዘሎ መሰውእ ወርቂ ነቲ መለኸት ዘለዎ ሳሳይ መልኣኽ ነቶም ኣብቲ ዓብዩ ሩባ ኤፍራጤስ ተኣሲሮም ዘለዉ 4 መላእኽቲ ፍትሓዮም ዝብሎ ድምፂ ሰማዕኩ እቶም ነታ ሰዓትን መዓልትን ወርሕን ዓመትን እተዳለዉ 4 መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ ቁፅሪ እቶም ሰራዊት ሰፈረሰኛታት ከዓ 2,000 ጊዜ 1000 እዩ ቁፅሮም ሰማዕኩ ብራእይ እውን ከምኡ እቶም ኣፍራስን እቶም ተቐሚጦምዎም ዘለውን ርኤኹ ሓውን ህያን ክንቶስን ዲንን ዝመስል ድርዒ ኣለዎም ኣራእስ እቶም ኣፍራስ ከም ኣራእስ ኣናብስ ይመስል ካብ ኣፎምን ሓውን ትክን ዲንን ይወፅእ በቲ ካብ ኣፎም ዝወፀ ሓውን ትክን ዲንን በዘን 3 መዓልቲ እዚአን ሲሶ ሰብ ተቐትለ ስልጣን እቶም ኣፍራስ ኣብ ኣፎምን ኣብ ጭርኦምን እዩ እሞ እቲ ጭራኦም ኣትማን እዩ ዝመስል ኣራእስ እውን ኣለዎ ብኡ ገይሮም ድማ እዮም ዝጎድኡ እቶም በዘን መዓልቲ እዚኣተን ከይተቐትሉ ዝተረፉ ሰባት ከዓ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን ኣእማንን ኣዕፃውን ከይሰግዱ ካብቲ ግብረ ኣዳዎም ኣይተነስሑን ካብ ነፍሲ ምቕታሎም ወይስ ካብ ኣስማቶም ወይስ ካብ መንዝርንኦም ወይስ ካብ ስርቆም ኣይተነስሑን ምዕራፍ 10 ካልእ ብርቱዕ መልኣኽ ከዓ ደበና ተወንዚፉ ካብ ሰማይ ክወርድ ከሎ ርኤኹ ኣብ ልዕሊ ርእሱ ከዓ ቀስቲ ደበና ኣሎ ገጹ ድማ ከም ፀሓይ እዩ ኣእጋሩ እውን ከም ኣዕኑድ ሓዊ እየን ኣብ ኢዱ ከዓ
ሓንቲ ንእሽቶ ግንጽልቲ መጽሓፍ ኣላቶ። ነታ የማነይቲ እግሩ ኣብ ባሕሪ ረገጸላ፣ ነቲ ጸጋመይቲ ድማ ኣብ ምድሪ ረገጸላ። ከም ዝጓዝም ኣንበሳ ኸዓ ዓው ብዝበለ ድምፂ ጨደረ። ምስ ጨደረ ኸዓ እቶም 7 ነጎዳታት ብድምፆም ተዛረቡ። እቶም 7 ነጎዳታት ምስ ተዛረቡ ኣነ ክጽሕፍ ደሊኹ። ካብ ሰማይ እውን ነቲ እቶም 7 ነጎዳታት እተዛረብዎስ ሕቶሞ ኣይተጽሓፎ ዝብል ድምፂ ሰማዕኩ። እቲ ኣብ ባሕርን ኣብ ምድርን ደው ኢሉ ዝረኤኽዎ መልኣኽ ድማ ንየማነይቲ ኢዱ ናብ ሰማይ ኣቢሉ ዘርግሓ እሞ ብመዓልታት ድምፂ እቲ ሰብዓይ መልኣኽ ንሱ መለኸት ክነፍሕ ምስ ተዳለወ እቲ ምስጢር ኣምላኽ ከዓ ከምቲ ነቶም ባሮቱ ነቢያት ዝበሰሮም ሽዑ ክፍጸም እዩ እምበር ደጊምሲ ዘበን ኣይክኸውንን እዩ ኢሉ በቲ ንሰማይን ኣብኡ ዘሎን ንምድርን ኣብኡ ዘሎን ንባሕርን ኣብኡ ዘሎን ዝፈጠረ ንዘለኣለም ዓለምን ሕያው ኮይኑ ዝነብር መሓለ። እቲ ካብ ሰማይ ስማዕክዎ ድምፂ ከዓ ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ ውሰዳ ኢሉ ከም ብሓድሽ ምሳይ ተዛረበ። ናብቲ መልኣኽ ከይደ ድማ ነታ መጽሓፍ ሃበኒ በልክዎ። ንሱ ከዓ ውሰዳ እሞ ብልዓያ፣ ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ። ነታ ንእሽቶ መጽሓፍ ከዓ ካብ ኢድ እቲ መልኣኽ ወሲደ በላዕክዋ። ኣብ ኣፈይ ከም መዓር ጣዓመትኒ፣ ምስ በላዕክዋ ግና ከብደይ መረረ እሞ ከም ብሓድሽ ከዓ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበይ ይግባአካ እዩ ተባህለለይ። ምዕራፍ 11 ዘንጊ ዝመስል ሻምብቆ ኸዓ ተዋህበኒ። ሓደ ድማ ተንስእ እሞ ነታ መቕደስ ኣምላኽን መሰውእን ነቶም ኣብኣ ዝሰግዱን ስፈር በለኒ። እቲ ብወፃኢ መቕደስ ዘሎ ቐጽሪ ግና ነህዛብ ተዋሂቡ እዩ እሞ ሕደጎ ኣይትስፈሮውን። ነታ ቐድስቲ ከተማ ኸዓ 42 ወርሒ ክርግጽዋ እዮም። ነቶም 2 ምስክረይ እውን ወጮ ተወንዚፎም 1260 መዓልቲ ክንበዩ ክህቦም እየ። እዚኣቶም ኣብ ቅድሚ እቲ ጐይታ ምድሪ ዚኦሙ 2 ኣዋልዕን 2 ቀወምቲ ቐንዴልን እዮም። ሓደ እኳ ክጐድኦም እንተደለየ ድማ ካብ ኣፎም ሓዊ ይወፅእ እሞ ንጸላእቶም ይበልዖም። ሓደ እኳ ክጐድኦም እንተደለየ ኸዓ ከምኡ ክቕተል ይግብኦ እዩ። እዚኣቶም በተን መዓልታት ትንቢቶም ዝናብ ምእንቲ ኸይዘንም ንሰማይ ክዓጽውዎ ስልጣን ኣለዎም። ናብ ደም ክልውጥዎ ኣብ ልዕሊ ማያትን ንምድሪ ብዝደለይዎ መጠን ብመዓት ዘበለ ክቐዝፍዋን ስልጣን ኣለዎም። ምስክሮም ምስ ፈጸሙ ኸዓ እቲ ካብ መዓበቕ ዝወፅእ ኣራዊት ምሳታቶም ውግእ ክገብርን ኪስዕሮምን ኪቐትሎምን እዩ። ሬሳታቶም ከዓ ኣብ ኣደባባይ እታ ጐይትኦም ተሰቕለላ ብመንፈሳዊ ሓሳብ ከዓ ሶዶምን ግብፅን እትበሃል ዓባይ ከተማ ክተርፍ እዩ። ሰብ ድማ ካብ ኣህዛብን ዓሌታትን ቋንቋታትን ህዝብታትን ነቲ ሬሳታቶም 3 መዓልትን ፈርቓን ይርእይዎም። ነቲ ሬሳታቶም ሲ ኣብ መቓብር ኪንበር ኣይፈቕዱን እዮም። እዞም 2 ነቢያት እዚኦም ነቶም ኣብ ምድሪ ዝነብሩ የሰቅቕዎም ነይሮም እዮም እሞ እቶም ኣብ ምድሪ ዝነብሩ በኣታቶም ይሕጐሱ ባሕውን ይብሎም። ኣብ ንሓድሕዶም ከዓ ውህበት ክሰዱ እዮም። ድሕሪ 3 መዓልትን ፈርቓን ድማ መንፈስ ህይወት ካብ ኣምላኽ ኣተዎም፣ በእጋሮም እውን ቆሙ። ነቶም ዝጠመትዎም ከዓ ብርቱዕ ፍርሃት ወድቖም እሞ ነጀው ደየቡ ዝብሎም ዓብዪ ድምፂ ካብ ሰማይ ሰምዑ። ብደበና ድማ ናብ ሰማይ ደየቡ እሞ እቶም ጸላእቶም ጠመትዎም። በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ። 10 እታ ከተማ እውን ወደቐ። በቲ ምንቅጥቃጥ ምድሪ ከዓ 7,000 ሰባት ተቐትሉ። ነቶም ዝተረፉ ድማ ፍርሃት ሓዞም፣ ንኣምላኽ ሰማይ እውን ክብሪ ሃብዎ። እቲ ካልኣይ ወዮ ሓሊፉ እንሆ እቲ ሳልሳይ ወዮ ቐልጢፉ ይመጽእ ኣሎ። እቲ ሰብዓይ መልኣኽ እውን መለኸት ነፍሐ። ኣብ ሰማይ ከዓ መንግስቲ ዓለም ናይ ኣምላኽናን ናይቲ ቅቡኡን ኮይና እያ እሞ ንዘለኣለም ዓለም ኪነግስ እዩ ዝብል ዓው ዝበለ ድምፅታት ኮነ። እቶም ኣብ ቅድሚ ኣምላኽ ኣብ ዙፋናቶም ተቐሚጦም ዘለዉ 24 ሽማግሌታት ከዓ ወዘሎኻን ዝነበርካን ኩሉ እትኽእል እግዚኣብሔር ኣምላኽ ነቲ ዓብዩ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና እናበሉ
بجنبارهم تدفئهم نأملاق سجدوا أحزاب تقطعهم قطع خاون متيو اتن موتات اتفردلو نباروت كانت يوم نبياتن قدساتن سمكان زفرهو نأشتون عبيتن عصبهم اتهبلو نتوم مدفعت مدرون اتدفعلو زمن متيو بلو اتا اب سماي زلا مقدس أملاق كات خفتت ابتا مقدسون تابوت كيدانو ترائيه بركتاتن دمصتاتن نقوداتاتن من قطقات مدرن عبيو بردن دما كونه معراف 12 عبيو تأمرت دما اب سماي ترائيه سبيت صحاي تونزيفا ورح خا اب تحت اقارا اخليل 10 وكلت خواخفت دما اب رئسا زلووا ترائيت تنستخ ايا بقولولاو مولادون تجرح كتولد كا تسعر نبرت كالئ تأمرت خا اب سماي ترائيه انه 7 رئسن 10 قنن اب تأرأسون 7 زوج زلو عبيو قيح قبل اتجرؤ دما سيسو خواخبت السماي سحابه نام مدرون دربيوم اتقبل دما مس ولدتسي نتر ولودا مئنت خوحتو إلو اب قدم اتا تولد زقربت سبيتي دو بلي نسان كله محزاب ببتر حصين كغاسيوم زلو ود تبعتاي ولدت اتو ولودا خا ناب املاخن ناب زفانون تمنطله اتا سبيتي دما شحن كلتميتن سسان معلت خمقبوا نابت املاخ زدالو ولا بوتا ناب برخا هدمت اب سماي كا وقق كوني ميكائيلن ملائختون مستقبل تواقعو اتقبلن ملائختون دما تواقعوهم اي سعروهم كا دحرز سفرهم اب سماي اي ترخبن اتن بزل عالم زحتا زلو ديابلوسن سيطانن زبهال عبيو قبل اتنايت انت تمن تدربيه نام مدر تدربيه ملائختون مسؤ تدربيو اب سماي كا عاو بزبل دمتي اتليتن معلتن اب قدما املاخنان زخصم زنبره كساس صحواتنا تدربيو ايو امو حج مدحانن سلطانن منغستن ناي املاخنا خوينو ملك خا ناي تقبو ايو خبل كالو سمعكو سالا دم اتغنشلن سالا اتقال مسكرو من دما سعرو نهيوتومون كسعموت ايفقروان سلازي اتم سمايات اباتاتهم اتنبرون تحقسو اتم مدرن بحرنغنا ديابلوس قرب زمن كم زلو فريطو ببرتع قطع وردكم على أمه ويلهم اتقبل كأنا مدرخم تدربيه مسرعيه نتا تبعتاي حصان زولد السبيت السقوقا نتا سبيت خا كاب قص تتمن رحيقاس زمنن زمناتن فرق زمنن كتمقب ناب برخا نابت السفر ام انت تنفر كلتهم فناي تعابيو نسر توحبا اتتمن دما وحزم انت خوستاس نتا سبيت دد حريقا كون وحز زخونه ماي كاب افو اوصئ مدرخ انا تاسبيت رداتا اتا مدر افا خفيتا نت اتقبل كاب افو زوصو وحز وحطتو اتقبل كا نتاسبيت تقطع امو مستوم تأساس املاق زحلون مسكر يسوس حيزوم زلون استرفو زرقا كي واقع كده اب حص ابحرون دو بالي معراف 13 10 قنن 10 رأسن ابتا قرنتو خا 10 زودي ابتو ما رأسون سمات صرف زلو اراويت كاب بحر خوص كلو رئيخو اتزرئيخو اراويت كا نبري ايو زيمسل اقارو خم ناي دبي افون كم اف انبسا ايو اتقبل دما حيلون زفانون بزح سلطانن هابو حاده خابتو ما رأسون نموت كم توقع خون امو اتا قسل موتو حويت بزلا مدر دما تقريما ددحر اتا اراويت سعبت نساتهم كا نتا اراويت سلطان سلزهابو نتقبل سجدولو نتا اراويت ون نزا اراويت ازس من يمسلو من كخواقو يخيل النابلو سجدولو قال تعبيتن صرفن زيزارب افت واحبو بربعان كلتن ورحي قبرو خقبرون ملكت واحبو نمصراف املاخن نسمون نمحدرون نتوم اب سماي زينبرون كيصرفهم افو خفته مستوم قدسات وقع خقبرن كيسعرو من كات واحبو اب لعل كلاتهم عليتاتن حزبن قانقواتاتن احزابن دما ملكت واحبو
እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ እትሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግዱሉ እዮም። ሰብ እዝኒ ደኣ እንተኣልያቶስ ይስማዕ። ዚማርኽ እንተሎ ተማሪኹ ይኸይድ። ብሰይፊ ዝቕተል እንተሎ ንሱ ብሰይፊ ክቕተል ይግብኦ። ናይቶም ቅዱሳት ትዕግስትን እምነትን ኣብዚ እዩ ዘሎ። ሓደ ካልእ ኣራዊት እውን ካብ ምድሪ ክወፅእ ከሎ ርኢኹ። ናይቲ ገንሸል ዝመስል ክልተ ቀርኒ እውን ኣለዎ። ከም ገበል ከዓ እዩ ዝዛረብ። ኣብ ቅድሚኡ ድማ ብዘሎ ስልጣን እቲ ቀዳማይ ኣራዊት ይገብር። ንሱ ነቲ እታ ቁስሊ ሞቱ ዝሓወየትሉ ቀዳማይ ኣራዊት ከዓ ምድርን እቶም ኣብኣ ዝነብሩን ከም ዝሰግዱሉ ይገብሮም። ኣብ ቅድሚ ሰብሲ ሓዊ እኳ ካብ ሰማይ ናብ ምድሪ ክሳዕ ዘይውርድ ዓበይቲ ትእምርቲ ይገብር። ነቶም ኣብ ምድሪ ዝነብሩ እውን ነቲ ብሰይፊ ተወቂዑ ዝቆሰለ እሞ ዝሓወየ ኣራዊት ምስሊ ክገብርሉ እንዳበለ በቲ ኣብ ቅድሚ እቲ ኣራዊት ክገብሮ እተዋህቦ ትእምርትታት ነቶም ኣብ ምድሪ ዝነብሩ የስሕቶም ኣሎ። ምስሊ እቲ ኣራዊት ምእንቲ ክዛረብን ነቶም ንምስሊ እቲ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከዓ ንምስሊ እቲ ኣራዊት ትንፋስ ክህብ ተዋህቦ። ንኩላቶም ከዓ ነቶም ንኣሽቱን ዓበይትን ንሃብታማትን ድኻታትን ንጨዋታትን ባሮትን ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ሓደ እኳ ማሕተም ስም እቲ ኣራዊት ወይስ ቁፅሪ ስሙ እንተዘይብሉ ክዕድግን ክሸይጥን ከም ዘይኽእል ይገብር። ጥበብ ኣብዚ እያ ዘላ። ቁፅሪ እቲ ኣራዊት ብቁፅሪ ሰብ እዩ እሞ ኣእምሮ ዘለዎ ይጽብጽቦ። እቲ ቁፅሩ ከዓ 666 እዩ። ምዕራፍ 14 እንሆ ድማ እቲ ገንሸል ኣብ ደብረ ጽዮን ደው ኢሉ ስሙን ስማብኡን ኣብ ግንባሮም ተጻሕፎም 144,000 ከዓ ምስኡ ርኢኹ። ከም ደሃይ ብዙሕ ማያትን ከም ደሃይ ብርቱዕ ነጎዳን ዝበለ ካብ ሰማይ ደሃይ ሰማዕኩ። እቲ ሰማዕክዎ ደሃይ ከዓ ከም ደሃይ ሰብ መሰንቆታቶም ክድርድሩ ከለዉ እዩ። ኣብ ቅድሚ እቲ ዙፋንን ኣብ ቅድሚ እቶም 4 እንስሳን ኣብ ቅድሚ እቶም ሽማግሌታትን ሓድሽ መዝሙር ዘመሩ። ነዚ መዝሙር እዚ እውን ብዘይ እቶም ካብ ምድሪ ተዓደጉ 144,000 ንሓደ እኳ ክመሃሮ ኣይኮነሉን። እዚኣቶም ደናግል እዮም እሞ ምስ ኣንስተ ኣይረኸሱን። ንሳቶም ነቲ ገንሸል ናብ ዝኸዶ ዘበለ ዝስዕብዎ እዮም። ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም ተዓደጉ እዮም። ኣብ ኣፎም ሓሶት ኣይተርኽበን እሞ ሕፍቲ ዘይብሎም እዮም። ነቶም ኣብ ምድሪ ዝነብሩን ንኹሎም ኣሕዛብን ዓሌታትን ቋንቋታትን ህዝብታትን ክሰብክሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝንቢ ከሎ ርኢኹ። ብብርቱዕ ድምፂ ከዓ እታ ዝፈርደላ ግዜ በፂሓ እያ እሞ ንኣምላኽ ፍርህዎ፣ ክብሩውን ሃብዎ። ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ስገዱሉ በለ። ካልኣይ መልኣኽ ድማ እቲ ካብ ወይኒ ቁጥዓ ምንዝርናኣ ንኹሎም ኣሕዛብ ዘስተየቶም ዓባይ ባቢሎን ወዲቓ እናበለ ሰዓቦ። ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከምዚ እናበለ፣ ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱ እውን ማሕተም እንተተቐበለ ንሱ ድማ ካብቲ ኣብ ጽዋእ ቁጣዕኡ ብዘይ ምሕዋስ እተቐድሐ ወይኒ መዓት ኣምላኽ ክሰቲ እዩ። ኣብ ቅድሚ ቅዱሳት መላእኽትን ኣብ ቅድሚ እቲ ገንሸልን ከዓ ብሓውን ብድንን ክስቀ እዩ። ትኪ ስቃዮም እውን ንዘለኣለም ዓለም ይወፅእ። እቶም ነቲ ኣራዊትን ንምስሉን ዝሰግዱ ዘለዉ ሓደ ከዓ ማሕተም ስሙ እንተተቐበለ ለይትን መዓልትን ዕረፍቲ የብሎምን። እቶም ንትእዛዛት ኣምላኽን ንእምነት የሱስን ዝሕልው ቅዱሳት ከዓ ትዕግስቶም ኣብዚ እዩ ዘሎ በለ። ካብ ሰማይ ከዓ ጽሓፍ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም፣ እዎ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብለን ድምፂ ሰማዕኩ። ርኤኹ ድማ እንሆ ጻዕዳ ደበናን ኣብ ርእሱ ኣኽሊል ወርቂ ኣብ ኢዱ እውን በሊሕ ማዕጺት ዘለዎ ወዲ ሰብ ዝመስል ኣብቲ ደመና ተቐሚጡን ርኤኹ። ካልእ መልኣኽ ድማ ካብ መቕደስ ወፂኡ ነቲ ኣብ ደመና ተቐሚጡ ዘሎ ጊዜ ዓጺድ ኣትዩ ፍረ ምድሪ እውን በፂሑ እዩ እሞ ንማዕጺድካ ስደዶ
ዕጸድውን ኢሉ ዓው ብዝበለ ድምፂ ጸውዐ። እቲ ኣብ ደመና ተቐመጠ ኸዓ ማዕጺዱ ናብ ምድሪ ኣውረደ። ምድሪ እውን ተዓጽደት። ካልእ መልኣኽ ድማ ካብታ ኣብ ሰማይ ዘላ መቕደስ ወፀ። ንሱ እውን በሊሕ ማዕጺድ ሓዘ። ካብቲ መሰውእ ድማ ኣብ ልዕሊ ሓዊ ስልጣን ዘለዎ ሓደ ካልእ መልኣኽ መጸ። ነቲ በሊሕ ማዕጽድ ዝሓዘ ኸዓ ዓው ብዝበለ ድምፂ እናጸውዖ እቲ ኣስካል ወይኒ በሲሉ እዩ እሞ ነቲ በሊሕ ማዕጽድካ ሰዲድካ ነቲ ናይ ምድሪ ኣስካል ወይኒ ክተቶ በለ። እቲ መልኣኽ ከዓ ማዕጺዱ ናብ ምድሪ ኣውሪዱ ነቲ ናይ ምድሪ ወይኒ ኸተቶ እሞ ናብቲ ዓብዩ መጽሞቕ ናይ ቁጣዕ ኣምላኽ ደርበዮ። እቲ መጽሞቕ ድማ ኣብ ወፃኢ ከተማ ተረግጸ እሞ ካብቲ መጽሞቕ 1600 ስታድዮስ ዝኣክል ክሳዕ ልጓማት ኣፍራስ እውን ዝበጽሕ ደም ወፀ። ምዕራፍ 15 ካልእ ዓብይን ዘገርምን ትእምርቲ ድማ ኣብ ሰማይ ርኢኹ። እቲ ቁጣዕ ኣምላኽ ብኣታተን ክፍጸም እዩ እሞ ነተን 7 መላእኽቲ ሒዞምዎን ዘለዉ ዳሕሮት 7 መዓት ርኢኹ። ምስ ሓዊ እትሖሰ ከም ባሕሪ መረፀን ዝመስል እሞ እቶም ነቲ ኣራዊትን ነቲ ምስሉን ነቲ ቁጥሪ ስሙን ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረፀን ደው ኢሎም ርኢኹ እሞ ኣታ ኩሉ እትኽእል እግዚኣብሔር ኣምላኽ ግብርኻ ዓብይን ግሩምን እዩ። ኣታ ንጉስ ኣሕዛብ መገድኻ ጽድቅን ሓቅን እዩ። ንስኻ በይንኻ ኢኻ ቅዱስ እሞ ዎ እግዚኣብሔር ዘይፈርሃካን ንስምካ ዘይኸብርንከ መን ኣሎ? እቲ ቅኑዕ ፍርድኻ ተግሂዱ እዩ እሞ ስለዚ ኩሎም ኣሕዛብ ኪመፁ ኣብ ቅድሜኻ እውን ክሰግዱ እዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸልን ዘመሩ። ድሕርዚ ድማ ርኢኹ እታ መቕደስ ድንኳን ምስክር ከዓ ኣብ ሰማይ ተኸፍተት። እቶም 7 መዓት ዝሓዙ 7 መላእኽቲ ካብ ልሕፂ እንጣጢዕ ተገብረ ባዕባዕ ዝብል ጽሩይ ክዳን ተኸዲኖም ኣብ ኣፍ ልቦምን ቅናውቲ ወርቂ ተቐድኒቶም ካብ መቕደስ ወፁ። ሓደ ካብቶም 4 እንስሳ ከዓ ካብ ቁጣዓ እቲ ንዘለኣለም ዓለም ዝነብር ኣምላኽ ተመልአ 7 ጽዋዕ ወርቂ ነቶም 7 መላእኽቲ ሃቦም። እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት። እተን ናይቶም 7 መላእኽቲ 7 መዓት ክሳዕ ዝውድኣስ ሓደ እኳ ናብ መቕደስ ኪኣቱ ኣይከኣለን። ምዕራፍ 16 ካብታ መቕደስ ከዓ ነቶም 7 መላእኽቲ ኪዱ ነቲ ናይ ቁጣዓ ኣምላኽ 7 ጽዋዕ ናብ ምድሪ ኣፍስስዎ ዝብሎም ብርቱዕ ድምፂ ሰማዕኩ። እቲ ቀዳማይ ከደ እሞ ጽውኡ ናብ ምድሪ ኣፍሰሰ። ነቶም ማሕተምቲ ኣራዊት ዘለዎምን ንምስሉ ዝሰገዱ ሰባት ከዓ ክፉእ ብርቱዕ ቁስሊ ወጾም። እቲ ካልኣይ ድማ ጽዋዕ ናብ ባሕሪ ኣፍሰሰ። እቲ ባሕሪ ከዓ ከም ናይ ምዉት ሰብ ዝመስል ደም ኮነ። ኣብቲ ባሕሪ ዝጸንሐ ትንፋስ ዘለዎ ኩሉ ህያው ድማ ሞተ። እቲ ሳልሳይ እውን ጽዋዕ ናብ ርባታትን ዔላታትን ኣፍሰሰ፣ ደም ከዓ ኾነ። እቲ መልኣኽ ማያት ድማ ኣታ ቅዱስ ዘሎኻን ዝነበርካን እዚ ብምፍራድካ ጻድቕ ኢኻ። ደም ቅዱሳትን ደም ነቢያትን ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም ዝግብኦም እውን እዩ ክብል ከሎ ሰማዕኩ። እቲ መሰውእ ድማ እወ ኣታ ኩሉ እትኽእል እግዚኣብሔር ኣምላኽ እቲ ፍርድታትካስ ሓቅን ቅንዕናን እዩ ክብል ከሎ ሰማዕኩ። እቲ ራብዓይ ከዓ ጽዋዕ ኣብ ፀሓይ ኣፍሰሰ። ንኣኣ እውን ንሰብ ብሓዊ ኸተንድድ ተዋህባ። እቶም ሰብ ድማ ብብርቱዕ ሃሩር ነደዱ። ንስም እቲ ኣብዘን መዓታት እዚአን ስልጣን ዘለዎ ኣምላኽ ከዓ ጸረፍዎ፣ ክብሪ ክህብዎ እውን ኣይተነስሑን። እቲ ሓምሳይ ከዓ ጽዋዕ ኣብ ዝፋን እቲ ኣራዊት ኣፍሰሰ። እታ መንግስቱ ድማ ጸልመተት። ብሰሪ እቲ ስቃይ እውን ልሳውንቶም ሓየኹ። ብሰሪ እቲ ቃንዝኦምን ኣቕሳሎምን ከዓ ነቲ ኣምላኽ ሰማይ ጸረፍዎ፣ ካብ ግብሮም እውን ኣይተነስሑን። እቲ ሳድሳይ እውን ጽዋዕ ኣብቲ ዓብዪ ሩባ ኤፍራጢስ ኣፍሰሰ። ነቶም ኣብ ምብራቕ ፀሓይ ዝመፁ ነገሳት ድማ መገዲ ምእንቲ ክዳለወሎም እቲ ማዩ ነጸፈ። ካብ ኣፍ እቲ ገበልን ካብ ኣፍ እቲ ኣራዊትን ካብ ኣብ እቲ ነቢዩ ሓሶትን ከዓ ቁርዖብ ዝመስሉ 3 ርኩሳት መናፍስቲ ክወፁ ከለዉ ርኢኹ። እዚኣቶም ትእምርቲ እናገበሩ
ንነገስታት ኩሉ ዓለም በታ ዓባይ መዓልቲ ናይቲ ኩሉ ዝኽእል ኣምላኽ ንውግእ ክእክቦም ዝወፁ ናይ ኣጋንንቲ መናፍስቲ እዮም። እንሆ ከም ሰራቕ እመጽእ ኣለኹ። ጥራይ ምእንቲ ከይከይድ ንሕፍረት እውን ከይርእይዎ እቲ ዝነቅሕ ክዳን እውን ዝእርንብ ብፁዕ እዩ። ንሳቶም ከኣ ናብቲ ብዕብራይስጢ ኣርማጌዶን ዝበሃል ቦታ ኣከብዎም። እቲ ሳብዓይ እውን ጽዋእ ኣብ ኣየር ኣፍሰሰ። ካብታ መቕደስ ካብቲ ዙፋን ከኣ ኮይኑ ዝብል ብርቱዕ ድምፂ ወፀ። በርቅታትን ድሓያትን ነጎዳታትን ድማ ኾነ። ከምኡ ዝበለ ክንዲ ዝኣክል ዓብዪ ምንቅጥቃጥ ምድርስ ሰብ ኣብ ምድሪ ካብ ዝፍጠር ከቶ ዘይኮነ ዓብዪ ምንቅጥቃጥ ምድሪ ኾነ። እታ ዓባይ ከተማ ኸኣ ኣብ 3 ክፍሊ ተመቕለት። ከተማታት ኣሕዛብ እውን ወደቓ። እታ ዓባይ ባቢሎን ድማ ናይቲ ብርቱዕ ቁጥዓኡ ጽዋእ ወይኒ ክህባ ኣብ ቅድሚ ኣምላኽ ተዘከረት። ብዘለዋ ደሴታት ሓደማ ኣኽራን እውን ኣይተረኽቡን። ኣሳት ሓደ መክሊት ዝምኽባዱ ገዚፍ በረድ ካብ ሰማይ ናብ ሰብ ወረደ። እቲ መዓት ኣዝዩ ክፉእ ስለ ዝኾነ እቶም ሰብ ብሰሪ እቲ መዓት በረድ ንኣምላኽ ጸረፍዎ። ምዕራፍ 17 ካብቶም 7 ጽዋእ ዝሓዙ 7 መላእኽቲ ከዓ ሓደ መጺኡ ፍርዲ እታ ኣብ ብዙሕ ማያት ተቐሚጣ ዘላ ዓባይ ኣመንዝራ ክርእየካስ ንዓ ነጀው። ነገስታት ምድሪ ምስ ኣመንዚሮም ኣብ ምድሪ ዝነብሩ እውን ብወይኒ ምንዝርናኣ ሰኺሮም እናበለ ተዛረበኒ። ብመንፈስ ድማ ናብ በረኻ ወሰደኒ። 7 ርእስን 10 ቀርንን ኣብ ዘለዎ ስማት ጸርፊ ዝመልኦ ቀይሕ ኣራዊት ተቐመጠት ሰበይቲ ርኤኹ። እታ ሰበይቲ ከዓ ቀይሕ ግምጃን ቀይሕ ውፁእ ክዳንን ተወንዚፋ ብወርቅን ክቡር እምንን ኣዕናቑን ተሰሊማ ነበረት። ርኽሰት ምንዝርናኣ ዝመልአ ዘፈንፍን ጽዋእ ወርቂ ኣብ ኢዳ ሒዛ ነበረት። ኣብ ግንባራ ከዓ ምስጢር እታ ዓባይ ባቢሎን ኣደ ኣመናዝርን ኣደ ርኽሰት ምድርን ዝብል ስም ጽሑፍ እዩ። እታ ሰበይቲ ከዓ ብደም ቅዱሳትን ብደም እቶም ምስክር የሱስን ሰኺራ ርኤኽዋ። ምስ ርኤኽዋ ከዓ ብርቱዕ ምግራም ተገረምኩ። እቲ መልኣኽ ከዓ ስለምንታይ ተገሪምካ? ምስጢር እታ ሰበይትን ምስጢር እቲ ጸይርዋ ዘሎ 7 ርእስን 10 ቀርንን ዘሎ ኣራዊትን ኣነ ክነግረካ እየ በለኒ። እቲ ዝርኤኸዮ ኣራዊት ነበረ የሎን ከዓ ካብ መዓሞቕ ድማ ክወፅእ ናብ ጥፍኣት እውን ክኸይድ እዩ። ካብ ምስራት ዓለም ጀሚሩ ስሞም ኣብ መጽሓፍ ሕይወት ዘይተጻሕፈ ኣብ ምድሪ ዝነብሩ እቲ ኣራዊት ከም ዝነበረን ከም ዘየሎን ከም ዝመጽእን ምስ ረኣዩ ክግረሙ እዮም። ጥበብ ዘለዋ ኣእምሮ ኣብዚ እያ ዘላ። እቶም 7 ርእስስ እታ ሰበይቲ ተቐሚጣቶም ዘላ 7 ኣኽራን እዮም። 7 ነገስታት ከዓ እዮም። እቶም 5 ወዲቖም፣ እቲ ሓደ ኣሎ። እቲ ሓደ ገና ኣይመጸን። ምስ መጸ ድማ ቁሩብ ክነብር ይግብኦ እዩ። እቲ ዝነበረን ዘየሎን ኣራዊት ንሱ ድማ ሳምናዮም እዩ። ካብኣቶም 7 ከዓ እዩ። ናብ ጥፍኣት እውን ይኸይድ። እቶም ዝርኤኻዮም 10 ቀርኒ ድማ መንግስቲ ገና ዘይተቐበሉ 10 ነገስታት እዮም። ግና ከምስቲ ኣራዊት ከም ነገስታት ኮይኖም ንሓንቲ ሰዓት ምልክ ዝቕበሉ እዮም። እዚኣቶም ሓደ ሓሳብ ኣለዎም። ሓይሎምን ስልጣኖምን ከዓ ነቲ ኣራዊት ክህብዎ እዮም። እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይተትን ንጉስ ነገስታትን እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕርያትን እሙናትን ድማ ክስዕሩ እዮም። እታ ኣመንዝራ ተቐሚጣቶ ዝርኤኻዮ ማያትሲ ኣሕዛብን ብዙሕ ሰብን ህዝብታትን ቋንቋታትን እዮም። እቶም ዝርኤኻዮም 10 ቀርንን እታ ኣራዊትን ከዓ ነታ ኣመንዝራ ክጸልእዋን ከማስንዋን ጥራያ ክገብርዋን ንስጋኣ ክበልዑን ብሓዊ እውን ከንድድዋ እዮም። ማለት ኣምላኽ ሓሳቡ ክገብሩን ሓደ ሓሳብ ክኾኑን ቃል ኣምላኽ ክሳዕ ዝፍጸም ከዓ መንግስቶም ነታ ኣራዊት ክህብዎን ኣብ ልቦም መእትዩ ኣሎ። እታ ዝርኤኻያ ሰበይቲ ድማ ኣብ ነገስታት ምድሪ መንግስቲ ዘለዋ ዓባይ ከተማ እያ። ምዕራፍ 18 ድሕሪዚ ከዓ ዓብዪ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ርኤኹ። ብኽብሩ እውን ምድሪ በርሀት። ንሱ ከዓ እታ ዓባይ ባቢሎን ወዲቓ ማሕደር ኣጋንንትን ሰፈር ኩሎም ርኩሳት መናፍስትን ሰፈር ርኩስን ዘፈንፍን ዘበለ ኩሉ ዕፉን ኮይና ኩሎም ኣሕዛብ
ካብቲ ወይኒ ቁጥዓ ምንዝርና ኣሰትዮም ነገሳት ምድሪ ምስ ኣመንዚሮም ነጋዶ ምድሩውን ብሓይሊ ጽጋባ ሃብቲሞም እናበለ ብብርቱዕ ድምፂ ጨደረ። ካብ ሰማይ ድማ ካልእ ድምፂ ሰማዕኩ ከምዚ ዝብል ኣቶም ህዝበይ ሓጢኣታ ክሳዕ ሰማይ ተጸፍጺፉ ኣምላኽ ድማ ዓመፅኣ ዘኪሩ እዩ እሞ ኣብታ ሓጢኣታ ምእንቲ ኸይትጽምበሩ ካብቲ መዓታውን ምእንቲ ኸይትካፈሉስ ካብኣ ውፁ። ከምቲ ንሳ ዝፈደየትኩም ፍደይዋ ከምቲ ግብራውን ዕጽፊ ዕጸፉላ በቲ ዝቐድሓትሉ ጽዋዕ ካዕበት ጌርኩም ቅድሑላ። ብልባ ንግስቲ ኾይነ እነብር መበለት ኣይከውንን ሓዘንውን ኣይክርእን እየ ኢላ ኣላ እሞ ክንዲ እቲ ንርእሳ ዝኽበረትን ዝሓንቀቐትን ጌርኩም ክንድኡ ስቓይን ሓዘንን ሃብዋ። ስለዚ እቲ ፈሪድዋ ዘሎ እግዚኣብሔር ኣምላኽ ብርቱዕ እዩ እሞ እቲ መዓታ ሞትን ሓዘንን ጥሜትን ብሓንቲ መዓልቲ ክመጻ እዩ፣ ብሓወውን ክትነድድ እያ። እቶም ምስኣ ዝመንዘሩን ዝሓንቀቑን ነገስታት ምድሪ ከዓ ትክም እንዳዳር እዮም ኪበኽዩላን ከይልቅሱላን እዮም። ብሰሪ ፍርሃት ስቓያ ኣብ ርሑቕ ደው ኢሎም ኣቲ ዓባይ ከተማ ኣቲ ብርትዕቲ ከተማ ባቢሎን ወይልኺ ወይልኺ ፍርዲ ብሓንቲ ሰዓት መጺኡካ ኣሎ ኪብሉ እዮም። እቶም ነጋዶ ምድሪ ከዓ ደጊም ኣቓሕኦም ዝዕድገሎም የልቦን እሞ ይበኽዩላን የልቅሱላን። ኣቓሑ ወርቅን ብሩርን ክቡር እምንን ሉልን ሻሽን ቀይሕ ውፁእ ክዳንን ሃርን ቀይሕ ግምጃን ቅዱይ መኣዛ ዘለዎ ዘበለ ዕንጨይትን ኣቕሓ ስኒ ሓርማት ዘበለን ናይ ክቡር ዕንጨይቲ ዘበለ ኣቕሓን ናይ ኣስራዝን ናይ ሓጺንን ናይ እምነ በረድን ቃርፋን ቅብኢ ኣመሙንን ዕጣንን ቅዱይ ቅብእን ከርበን ወይንን ዘይትን ድኹም ሓርጭን ስርናይን ከብትን ኣባጊዕን ኣፍራስን ሰረገላታትን ባሮትን ነፍሳት ሰብን እቲ ነፍሲ ኽዝባሃገቶ ፍረ ካባኸ ሓሊፉ ጥዑምን ድሙቕን ዘበለ ካባኺ ጠፊኡ ድሕሪ ደጊም ከዓ እዚ ከቶ ኣይክርከብን እዩ። እቶም በዚእን እዚእና ነገዱ ኣብኣ ዝሓብቶሙ ነጋዶ ብፍርሃት ስቓያ ኣብ ማዕዶኣ ደው ኢሎም ክንዲ ዝኣክል ሃብትስ ብሓንቲ ሰዓት ጠፊኡ እዩ እሞ እዛ ሻሽን ቀይሕ ውፁእ ክዳንን ቀይሕ ግምጃን እተኸድነት ብወርቅን ክቡር እምንን ሉልን እተለበጠት ዓባይ ከተማ ወይለኣ ኢሎም እናበኸዩ የልቅሱላ። ኩሎም ሓላቑ መራኽብን ብመራኽብ ነናብ ስፍሮኦም ዚኸዱ ዘበሉ ባሕረኛታትን ኣብ ባሕሪ ዚዓዩ ዘበሉ ኩሎም ድማ ኣብ ርሑቕ ቆሙ። ነትክም እንዳዳ ምስ ረኣይዎ ድማ ነዛ ዓባይ ከተማ እዚኣስ መን እዩ ዝመስላ እናበሉ ጨርሑ። ኣብ ርእሶም እውን ሓመድ ነስነሱ። እናበኸዩን እናሓዘኑን ከዓ እቶም መራኽብ ኣብ ባሕሪ ዘለዋኦም ኩሎም ብኽቡር ኣቓሕዓ ዝሃብቶሙ ብሓንቲ ሰዓት ዖንያ እያ እሞ እዛ ዓባይ ከተማ ወይለኣ እናበሉ ጨርሑ። ኣታ ሰማይ በኣኣ ተሓጐስ፣ ኣቶም ቅዱሳትን ሃዋርያትን ነቢያትን ኣምላኽ ኣብኣ ፍርድኹም ተፈዲኡ እሞ በኣኣ ተሓጐሱ። ሓደ ብርቱዕ መልኣኽ ድማ ክንዲ ዓብዪ መጥሓን ዚኸውን እምኒ ኣልዒሉ ናብ ባሕሪ ደርበዮ ከምዚ እናበለ ባቢሎን እታ ዓባይ ከተማ ከምዚ ኢላ ብናህሪ ክትድርበ ደጊም ከኣ ከቶ ኣይክትርከብን እያ። ድምፂ ቃነይቲ መሰንቆን ናይ ደረፍትን ናይ ነፋሕቲ እምብልታን ናይ ሰብ መለኸትን ደጊም ኣባኺ ከቶ ኣይክስማዕን። ኩሉ ጥበበኛን ኢደ ጥበብን ደጊም ኣባኺ ከቶ ኣይክርከብን። ድሕሪ ደጊምሲ ደሃይ መጥሓን ኣባኺ ከቶ ኣይክስማዕን እዩ። ነጋዱኺ መኳነንቲ ምድሪ ነይሮም ኩሎም ኣሕዛብ ብጥንቁልና ክስሒቶም እዮም እሞ ደጊም ኣባኺ ብርሃን ቀንዴል ከቶ ኣይክበርህን እዩ። ድሕሪ ደጊምሲ ኣባኺ ድምፂ መርዓዊ ድምፂ መርዓትን ከቶ ኣይክስማዕን እዩ። ደም ነቢያትን ቅዱሳትን ናይቶም ኣብ ምድሪ እተሓርዱ ዘበሉን ኣብኣ ተረኺቡ በለ። ምዕራፍ 19 ድሕሪዚ ኣብ ሰማይ ከም ናይ ብዙሕ ሰብ ዘበለ ብርቱዕ ድምፂ ሃሌሉያ ፍርዱ ሓቅን ጽድቅን ስለ ዝኾነ ንሱ ናይታ ብምንዝርናኣ ንምድሪ ዘጥፍአት ዓባይ ኣመንዝራ ስለ ዝፈረዳ ንደም ባሮትውን ካብ ኢዳ ስለ እተፈድየ ምድሓንን ክብርን ሓይልን ናይ ኣምላኽና እዩ ክብል ከሎ ሰማዕኩ። ካልኣይ ግዜ ድማ ሃሌሉያ በሉ ትካውን ንዘለዓለም ዓለም ይወፅእ። እቶም 24 ሽማግሌታትን እቶም 4 እንስሳን ከዓ
ነቲ ኣብ ዝፋን ተቐሚጡ ዘሎ ኣምላኽ ኣሜን ሃሌሉያ እናበሉ ፍግም ኢሎም ሰገዱሉ። ካብቲ ዝፋን እውን ኣቶም እትፈርህዎ ንኣሽቱን ዓበይትን ኩልኹም ባሮቱ ንኣምላኽና ወድስዎ ዝብል ድምፂ ወፀ። ከም ድምፂ ብዙሕ ሰብን ከም ድሃይ ብዙሕ ማያትን ብርቱዕ ነጎዳታትን ዝበለ ኸዓ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ ሃሌሉያ። መርዓ እቲ ገንሸል በፂሑ መርዓቱ እውን ተዳልያ እያ እሞ ንተሓጐስ ባህ ድማ ይበለና ንኡን ክብሪ ንሃብ ኪብል ከሎ ሰማዕኩ። ብን ዝበለ ጻዕዳ ሻሽን ጽሩይ ክዳንን ክትክደን ከኣ ተዋህባ። እቲ ሻሽ እቲ ድማ ጽድቂ እቶም ቅዱሳት እዩ። ንሱ ኸዓ እቶም ናብ ድራር መርዓ እቲ ገንሸል ተዓደሙ ውፅኣን እዮም ጸሓፍ በለኒ። ንሱውን እዚ እቲ ናይ ሓቂ ቓል ኣምላኽ እዩ በለኒ። ኣነ ኸዓ ክሰግደሉ ኢለ ናብ ቅድሚ ኣጋሩ ፍግም በልኩ። ንሱ ድማ ኸይትገብሮ ተጠንቀቕ። ምስክር ኢየሱስ እቲ መንፈስ ትንቢት እዩ እሞ ኣነስ ከማኻን ከምቶም ምስክር ኢየሱስ ዝሕዙ ዘለዉ ኣሕዋትካን ባርያ እየ። ንኣምላኽ ደኣ ስገድ በለኒ። ሰማይ ከዓ ተኸፊቱ ርኤኹ። እንሆ ድማ ኣምበላይ ፈረስ እቲ ተቐሚጥዎ ዘሎ ኸዓ እሙኑን ሓቀኛን ይበሃል። ብጽድቂ እውን እዩ ዚዳንን ዝዋጋእን። ኣዒንቱ ኸም ሃልሃልታ ሓዊ እየን። ኣብ ርእሱ እውን ብዙሕ ዘውድታት ኣለዎ። ብጀካኡ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ። ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከዓ ጻዕዳን ጽሩይ ሻሽን ተኸዲኖም ኣብ ኣምበሌታት ኣፍራስ ተቐሚጦም ሰዓብዎ። ካብ ኣፉ ኸዓ ንህዛብ ዝወቕዓሉ በልሕ ሰይፊ ይወፅእ። ንሱ በትሪ ሓፂን ክጓስዮም እዩ። እቲ መጥመቕ ወይኒ ናይቲ ብርቱዕ ቁጥዓ ኩሉ ዝኽእል ኣምላኽ ከኣ ንሱ ይረግጾ። ኣብ ክዳኑን ኣብ ምሕኩልቱን ድማ ንጉስ ነገስታት ጐይታ ጐይተት እውን ዝብል ጽሑፍ ስም ኣለዎ። ሓደ መልኣኽ ድማ ኣብ ፀሓይ ደው ኢሉ ርኤኹ እሞ ነተን ኣብ ማእከል ሰማይ ዝነፍራ ዘለዋ ኩለን ኣዕዋፍ ስጋ ነገስታትን ስጋ ሓለቓታትን ስጋ ሓያላትን ስጋ ኣፍራስን ናይቶም ተቐማጦኦም ስጋ ኩሎም ጭዋታትን ባሮትን ናይ ንኣሽቱን ዓበይትን ክትበልዓስ ንዕነ ናብቲ ዓብዩ ናይ ጐይታ ድራር ተኣከባ። እናበለ ዓው ብዝበለ ድምፂ ጨደረ። እቲ ኣራዊትን እቶም ነገስታት ምድርን ሰራዊቶምን ከኣ ምስቲ ኣብ ፈረስ ተቐመጠን ምስቶም ሰራዊትን ክዋግኡ ተኣኪቦም ርኤኹ። እቲ ኣራዊት ተታሕዘ። እቲ ነቶም ማሕተም እቲ ኣራዊት ተቐበሉን ንምስሉ ዝሰገዱን ዘስሕቶም ትእምርቲ ኣብ ቅድሚኦም ዝገበረ ነቢይ ሓሶትን ምስኡ ተታሕዘ። ንኽልቲኣቶም ብሂወቶም ከለዉ ናብቲ ብድን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ተቐሚጡ ዘሎ ዝወፅእ ሰይፊ ተቐትሉ። ኩለን ኣዕዋፉን ስግኦም በሊዐን ጸገባ። ምዕራፍ 20 መርሖም ዓሙቕን ሓደ ገዚፍ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። ንሱ ነቲ ገበል ነቲ ናይ ጥንቲ ተመን ሓዞ። እዚ እቲ ዲያብሎስን ሰይጣንን እዩ። 1000 ዓመት እውን ኣሰሮ። እተን 1000 ዓመት ክሳዕ ዝፍጸማ ኸዓ ናብ ማዓሙቕ ደርበዮ። ድሕሪ ደጊም ንህዛብ ምእንቲ ኸይስሕቶም ኢሉ እውን ዓፂዩ ኣብ ልዕሊኡ ሓተመ። ድሕሪዚ ንቑሩብ ጊዜ ክፍታሕ ይግባእ እዩ። ዝፋናት ድማ ርኤኹ። ኣብታቶም ከኣ ተቐመጡ። ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር ኢየሱስን ምእንቲ ቓል ኣምላኽን እተሰየፉ ነቲ ኣራዊትን ንምስሉን ከኣ ዘይሰገዱ ማሕተሙ እውን ኣብ ግንባሮም ወይ ሳብ ኣእዳዎም ዘይተቐበሉ ድማ ርኤኹ። እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን። እዚ እቲ ቀዳማይ ትንሣኤ እዩ። ኣብቲ ቀዳማይ ትንሣኤ ዕድል ዘለዎ ብጽኡን ቅዱስን እዩ። ናይ ኣምላኽን ናይ ክርስቶስን ካህናት ክኾኑ ምስኡን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሉን። እተን 1000 ዓመት ምስ ተፈጸማ ኸዓ ሰይጣን ካብ ማእሰርቱ ክፍታሕ እሞ ነቶም ኣብ 4 ማእዝን ምድሪ ዝነብሩ ኣሕዛብ ንጎግን ማጎግን ከስሕቶም ንውግእ እውን ምእንቲ ክእክቦም ክወፅእ እዩ። ቁጽሮም ድማ ከም ሑፃ ባሕሪ እዩ። ኣብ ልዕሊ እቲ ግፍሒ ምድሪ ኸዓ ወፁ። ንሰፈር እቶም ቅዱሳትን ነታ ፍቅርቲ ከተማን ድማ ኸበቡ። ካብ ሰማይ ከዓ ሓዊ ወሪዱ በልዖም። እቲ ዘስሓቶም ዲያብሎስ እውን
نابت أراويتن نبي حاسوتن اتدربيو كلاي حاون دينن تدربي نزل عالم كأ ليتم معلتن كساقيو إيوم عبيو صعدا زفانن تقمطون كأ رئيخو مدرن سماين كاب ገጹ ሃደሙ ቦታውን ኣይተረኽበሎምን ሞታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኢኹ መጽሓፍቲ እውን ተገንጸሉ ካልእ መጽሓፍ ከኣ ተገንጸለ እዚ እውን እቲ መጽሓፍ ህይወት እዩ እቶም ሞታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ተፈርዱ ባሕሪ ድማ ነቶም ኣብኣ ዘለዉ ሞታት ወፈየት ሞትን ሲኦልን እውን ኣባታቶም ዘለዉ ሞታት ወፈዩ ነፍስ ወከፎም ከኣ ከከም ግብሮም ተፈርዱ ሞትን ሲኦልን እውን ናብቲ ቀላይ ሓዊ ተደርበዩ እዚ እቲ ካልኣይ ሞት እዩ ማለት ቀላይ ሓዊ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ ምዕራፍ 21 እቲ ቀዳማይ ሰማይን እቲ ቀዳማይ ምድርን ሓሊፎም ባሕሪውን ደጊምሲ የልቦን እሞ ሓድሽ ሰማይን ሓዳስ ምድርን ርኢኹ እታ ቅድስቲ ከተማ እታ ሓዳስ ኢየሩሳሌም ንመርዓዊኣ ኢላ ከም እተሰለመት መርዓት ተዳልያ ካብ ሰማይ ካብ ኣምላኽ ትወርድ ከላ ርኢኹ ካብቲ ዝፋን እውን ዓው ዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱን ምሳታቶም ክነብር እዩ ንሳቶም ከኣ ህዝቡ ክኾኑ እዮም ኣምላኹን ባዕሉ ምሳታቶምን ኣምላኾምን ክኸውን እዩ ኣምላኽ ከኣ ንብዘሎ ንብዓት ካብ ዓይንቶም ክደርዝ እዩ እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን ድሕሪ ደጊሙን ሓዘን ወይ ጫውጫው ወይ ጻዕሪ ኣይክኸውን እዩ ክብል ከሎ ሰማዕኩ እቲ ኣብ ዙፋን ተቐመጠ ከኣ እንሆ ንኹሉ እሕድሶ ኣለኹ በለ እዚ ቃል ዝእሙንን ሓቁን እዩ እሞ ጽሓፍ በለኒ ቀጺሉ ከኣ እዚ ክውን እዩ ኣልፋን ኦሜጋን መጀመርታን መወዳእታን ኣነ እየ ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ እቲ ዝስዕር ነዚ ክወርሶ እዩ ኣነ ኣምላኹ ክኾኖ ንሱውን ውሉደይ ክኾነኒ እዩ እቶም ፍርሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቈልትን መምለኽቲ ጣዖትን ብዘለዎ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ እዚ እቲ ካልኣይ ሞት እዩ በለኒ ካብቶም በተንዳሕሮት መዓት ዝመልኣ 7 ጽዋእ ዝሓዙ 7 መላእኽቲ ከዓ ሓደ መጽእ እሞ ነታ መርዓት ሰበይቲ እቲ ገንሸል ከርኤካስ ንዓ እናበለ ተዛረበኒ ብመንፈስ ድማ ናብ ዓብይን ነዊሕን ከረን ወሰደኒ ነታ ክብሪ ኣምላኽ ዘለዋ ቅድስቲ ከተማ ኢየሩሳሌም ካብ ሰማይ ካብ ኣምላኽ ትወርድ ከላ ከዓ ኣርኣየኒ ምንማቕ ብርሃናውን ከም ኣዝዩ ዝኸበረ እምኒ ከምቲ ዘንጸባርቕ እምኒ ኣስጲስ እዩ ዝመስል ዓብይን ነዊሕን ቁጽሪ ከዓ ኣለዋ 12 ደገ ኣብቲ ደጌታት እውን 12 መላእኽቲ ስማት ድማ ተጻሒፉ ኣሎ እዚ ስማት እዚ እውን ናይቶም 12 ነገድ ደቂ እስራኤል እዩ ብምብራቕ 3 ደገ ብሰሜን 3 ደገ ብደቡብ 3 ደገ ብምዕራብ 3 ደገ ኣሎ ቀጽሪ እታ ከተማ ከዓ 12 መሰረት ኣሎ ኣብኡ ድማ 12 ስም ናይቶም 12 ሓዋርያት እቲ ገንሸል ኣሎ እቲ ዝዛረበኒ ከዓ ነታ ከተማን ነቲ ደጌታታን ቀጽራን ምእንቲ ክሰፍረሉ መስፈሪ ዘንጊ ወርቂ ኣለዎ እታ ከተማ ከዓ 4 ዝማዕዝና እያ ምንወሓውን ክንዲ እቲ ግፍሓ እዩ በቲ ዘንጊ ድማ ነታ ከተማ 12,000 ስታድዮስ ሰፈራ ምንወሓውን ምግፍሓን ምብረኻን ማዕረ እዩ ነቲ ቐጽራ ከዓ ብእመት ሰብኣይ ንሱ ድማ ናይ መልኣኽ 144 እመት ኣመቶ እቲ ቐጽራ ድማ ብያስጲስ እተነድቀ እዩ እታ ከተማውን ጽሩይ ወርቂ ከም ጽሩይ መረፀን እያ እትመስል መሰረታት ቀጽሪ እታ ከተማ ከዓ ብኽቡር እምኒ ዘበለ ተሰሊሙ እዩ እቲ ቀዳማይ መሰረት ያስጲስ እዩ እቲ ካልኣይ ሰፊሮስ እቲ ሳልሳይ ከልቄዶን እቲ ራብዓይ ስመራግዶስ እቲ ሓምሳይ ሰርዶንክስ እቲ ሳድሳይ ሰርድዮስ እቲ ሳብዓይ ክሪሶሊት እቲ ሳምናይ በሪሎስ እቲ ታስዓይ ቶፓዚዮን እቲ 10ይ ክሪሶፕራስ እቲ መበል 11 ህያክንቶስ እቲ መበል 12 ኣሜቲስጦስ እዩ እቲ 12 ደገ ከዓ 12 ሉል እዩ ነፍሲ ወከፍ ደገ
ካብ ሓደ ሉል እተገብረ እዩ ኣደባባይ እታ ከተማ ድማ ጽሩይ ወርቂ ከም ጽሩይ መረፀን እዩ እቲ ኩሉ ዝኽእል እግዚአብሔር ኣምላኽን እቲ ገንሸልን መቕደስ እዮም እሞ መቕደስ ኣብኣ ኣይረኢኹን እታ ከተማ ኸኣ ክብሪ ኣምላኽ ኣብሪሁላ ኣሎ መብራህታስ እቲ ገንሸል እዩ እሞ ፀሓይ ወይስ ወርሒ ኸብርሃላ ኣየልያን እዩ ኣሕዛብ ብብርሃና ክመላለሱ ነገሥታት ምድሪ እውን ክብሮም ናብኣ ኸምጽኡ እዮም ኣብኣ ለይቲ ኣይክኸውንን እዩ እሞ ደጌታት ብመዓልቲ ከቶ ኣይክዕጾን እዩ ነቲ ናይ ህዝብታት ክብረትን ክብርን ከኣ ናብኣ ኸምጽእዎ እዮም እቶም ኣብቲ ናይቲ ገንሸል መጽሓፍ ሕይወት ተጻሕፉ ደኣ እምበር ገለ ርክሰት ወይስ እቲ ዘፈንፍን ሓሶትን ዝገብር ዘበለ ኸኣ ናብኣ ከቶ ኣይክኣቱን እዩ ምዕራፍ 22 ከም ክሪስታል ዝምጽራይ ሩባ ማይ ሕይወት ከኣ ረኣየኒ እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወፀ ብማእከል እቲ ኣደባባይ ይውሕዝ ነቲ ርባ ብክልተ ጐብኡ ድማ ኣብ ወርሒ እናፈረየት 12 ፍረ እትህብ ኦም ሕይወት ኣላ ቆጽሊ እታ ኦም እቲኣ ኸኣ ፈውሲ ህዝብታት ኮይኑ ኣሎ ድሕሪ ደጊምሲ መርገም ከቶ ኣይክኸውንን እዩ ናይ ኣምላኽን ናይቲ ገንሸል ዝፋን ኣብኡ ክኸውን እዩ እቶም ባሮት እውን ከገልግልዎ ገጹ ክርእዩን እዮም ስሙውን ኣብ ገግንባሮም ክኸውን እዩ እግዚአብሔር ኣምላኽ ከብርሃሎም ንዘለዓለም ዓለም እውን ክነግሱ እዮም እሞ ድሕሪ ደጊምሲ ለይቲ ኣይክኸውንን ብርሃን ቀንዴሉን ብርሃን ፀሓይውን ኣይከድልዮምን እዩ ንሱ ኸኣ እዚ ቃላት እዚ እሙንን ሓቅን እዩ እግዚአብሔር እቲ ኣምላኽ መናፍስቲ ነቢያት እቲ ቀልጢፉ ክኸውን ዝግባእ ነገር ንባሮቱ ኸርእዮም መልኣኹ ሰዲዱ ኣሎ እነሆ ቀልጢፈ እመጽእ ኣለኹ እቲ ንቃላት ትንቢት እዚ መጽሓፍ እዚ ዝሕሉ ኸኣ ብፁእ እዩ በለኒ ነዚ ነገር እዚ ሰማዕክዎን ዝረኢኽዎን ኣነ ዮሃንስ እየ ምስ ሰማዕኩን ምስ ረኢኹን ከኣ ኣብ ቅድሚ ኣጋር እቲ ነዚ ነገር እዚ ዘርኣየኒ መልኣኽ ክሰግድ ፍግም በልኩ ንሱ ኸኣ ከይትገብሮ ተጠንቀቕ ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቃላት እዚ መጽሓፍ እዚ ዝሕልውን ባርያ እየ ንኣምላኽ ደኣ ስገድ በለኒ ድማ እቲ ግዜ ቀረባ እዩ እሞ ንቃል ትንቢት እዚ መጽሓፍ እዚ ኣይትሕተሞ እቲ ገፋዒ ኣዝዩ ግፋዕ እቲ ርኹስ ኣዝዩ ይርከስ እቲ ጻድቕ ኣዝዩ ጽድቂ ይግበር እቲ ቅዱስ እውን ኣዝዩ ይቀደስ በለኒ እንሆ ቀልጢፈ እመጽእ ኣለኹ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ ኣብታ ኦም ሕይወት መሰል ምእንቲ ክረኽቡ ናብታ ከተማ እውን ብደጌታታ ምእንቲ ከኣትውስ እቶም ክዳውንቶም ዝሓጽቡ ብፅኣን እዮም እቶም ኣኽላባትን ጠንቈልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወፃኢ እዮም ኣነ ኢየሱስ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲድዮ ኣለኹ ኣነ ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ እቲ መንፈስን እታ መርዓትን ንዓ ይብሉ ኣለዉ እቲ ዝሰምዕ እውን ንዓ ይበል ዝጸምአ ኸኣ ይምጻእ ዝደለየ እውን ማይ ሕይወት ብኸምኡ ይውሰድ ኣነ ቃላት ትንቢት እዚ መጽሓፍ እዚ ንሰምዑ ኩሎም ምስክረሎም ኣለኹ ሓደ እኳ ናብዚ እንተወሰኸ ኣምላኽ ከኣ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ ሓደ ሰብ ከኣ ካብቲ ቃላት እዚ ትንቢት እዚ እንተኣጉደለ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ሕይወትን እታ ቅድስቲ ከተማን ግዲኡ ከጉድለሉ እዩ እቲ ነዚ ነገር ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ ኣሜን ጎይታና ኢየሱስ ንዓ ጸጋ ጎይታና ኢየሱስ ምስ ኩላትኩም ቅዱሳት ይኹን ኣሜን